ሰላም ሆፕ ሜዲያ ዛራ ቻናል ተኸታተልቲ ከመይ ትቕንዩ ተስፋ ገብር ሰላምን ቅሳነትን ዘሎ ግዜ እንዳሕለፍኩም ክትኮኑ ኣብ ዝሓለፈ ግዜያት ዝተፈላለየ እዋን ብዛዕባ ቀይሕ ባሕርን ከምኡ ድማ ናይ ወደብ ዘይብለን ሃገራትን ዝጠቅስ ፊልሜ ቪድዮ ቀሪፀ ነይረ ሎሚ ከዓ ኣብ ዞባና ብፍላይ ብኤርትራውያንን ኢትዮጵያውያንን ኣብዚ ናይ ወደብን ቀይሕ ባሕርን ዝተኣሳሰረ ኩሉ ግዜ ንሰምዖ ጌጋ ዝኾነ ትርኽቲ ነይሩ እጅግና መወዳእታ ጎረቤትናን ኣሕዋትናን ኢትዮጵያውያን ወነንቲ ወደብ ክኾኑ ስለ ዘብቅዖም እንኳዕ ሓጎሰኩም እንዳበልኩ ነዚ ኣርእስቲ እዚ ዝምልከትን ሓሙስ ዝነበረ ኣብ ናይ ባይቶ ፀጥታ ብዛዕባ ናይ ራይሰንስ ዳም ወይ ኣባይ ግድብ ዝተመልከተ ኣብ መንጎ ኢትዮጵያን ኤርትራን ምስርን ዝነበረ ናይቶም ቆምቲ 5 ሃገራትን ዘይቆምቲ 15 ባይቶ ፀጥታ ሃገራት ነዚ ጉዳይ እዚ ኣብ ዝገበርዎ ዘተ ዳርጋ መብዛሕትኦም እቶም ወከልቲ ዝሃብዎ ቃል ብምስማዕ መብዛሕትኡ እቲ ኣብኡ ዝነበረ ኩነታት እውን ነዚ ዝሕብር ሕፅር ዝበለ ሓበሬታ ከቕርበ ቀፂሉ ምዚ ናይ ድሕሪቲ ናይ ብሓደ ወገን ናይ ተኽሲ ጠጠው ምባል ተገይሩ ኣብ ኢትዮጵያ ካብ ሰሜን ኢትዮጵያ ትግራይ ክልል ናይ ፌደራላዊ መንግስቲ ፌደራላዊ ወታደራት መንግስቲ ኢትዮጵያ ምስሓቦም እቶም ዝነበሩ ኣብ ዝተፈላለየ ናይቲ ጎቦታትን ሰንቸረታትን በረኻታትን ናይ ትግራይ ተመሊሶም ናብ ከተማታት ትግራይ ብምእታው ድሕሪኡ እቲ ናይ ትግራይ ቃል ወሃቢ ዝኾነ ጌታቸው ረዳ ተመሊስና ናብ ናይ ክልል ኣምሓራን ናብ ኤርትራን ክሳብ ኣስመራ ዘሎ ከነጥቅዕና ዝብል ቃል ከም ዘስምዐ ካብዚ ተበጊሱ እውን መብዛሕት ሃገራት ነዚ ነገር እዚ ከም ዝኮነንዎ እሞ እንደገና ካብቲ ኣሸጋርን መሪርን ሕማቕ ኩነታት ዝፈጠረ እሞ ንዓለም ጫውጫው ዘብል ዝነበረ ኣብ ክልል ትግራይ ዝነበረ ኩነታት ኩልና ንፈልጦ ኢና ኣብ ህዝቢ ኣብቲ ሲቪላዊ ዝኾነ ህዝቢ ትግራይ እውን ዝወረደ ኣደራ መከራን ምፍንቓልን ጥሜትን እዚ ከይኣክል እንደገና ናብ ኩናት ምድላዎም ወይ ንኩናት ክንብገስ ኢና ምባሎም ብጣዕሚ ዝሕዝና ክንዲ ናብ ዘተ ተመሊስካ ነቲ ነገር ፖለቲካዊ መፍትሒ ሃገራዊ ምዝራብ ነገር ዘሕዝን ኩነታት እዩ ነዚ እውን ሓደ ጥቕስ ከብል እየ እምበኣር ነዚታት ዝኣመሰለ ኩነታትን ካሊእ እንተሎን ክሕብር እየ ስለዚ ድሕሪ እዛ ናይ ሓፃር መሰጋገሪ ግዜ ተመሊሰ ክመፃኩም እየ ተመሊሰ መፅ ኣለኹ እምበኣር ብመጀመርያ ብዛዕባ ጎረቤትናን ኣሕዋትናን ዝኾኑ ኢትዮጵያውያን ወነንቲ ወደብ ከም ዝኾኑ እዚ ወደብ እዚ ድማ ኣብ ሶማሊላንድ ባርባራ 19 ካሚቲ ካብቲ ወደብ ገዛእቲ ብምዃን ኣብ ዝሓለፈ ሰሙን ብናይ መጓዓዝያ ሚኒስተር ዳግማዊት መጎስን ከምኡ ድማ ናይ ገንዘብ ሚኒስተር ኣሕመድ ሺደን ናይ ቲፒ ወርለድ ዝበሃሉ ናይ ዱበይ ሶም 50 ካሚቲ 30 ካሚቲ ሶማሊላንዲ 19 ካሚቲ ድማ ኢትዮጵያውያን ነቲ ወደብ ብሓንሳብ ክሳብ 400 ሚልዮን ወፃእ ተገይሩሉ ኣብ ዝሓለፈ ሰሙን ናይ መመረቕታ ከም ተገብሩ ኣለዉ ስለዚ ቀጥታ ኢትዮጵያውያን ሕጂ እቲ ናይ ትራንስፖርት መጓዓዝያ ናይ ንብረት መውፃእን ምእታውን በዚ ወደብ እዚ ከም ዝሰርሑ ድሮቶም መሪቑ ክሳብ 1 ሚልዮን ኮንቴይነር ክሕዝ እዩ ዝኽእል ዝብል ኣብ ዓመት ኣሎ በዚ ድማ እቲ ናይ ዝነበሮም ናይ ወደብ ሽግራት መፍትሒ ከም ዝገበሩ እዚ ጥራይ ዘይኮነ ቅድሚ ሕጂ ብናይ ታጁራ ዝበሃል ናይ ጅቡቲ ወደብ ጥራይ ይጥቀሙ ከም ዝነበሩ ሕጂ እውን ብኡ ይጥቀሙ ኣለዉ በዚ 9 ካሚቲ እቲ ዝኣቱን ዝወፅን ንብረት በዚ ነይሩ ሕጂ በዚ ናይ በርበራ ወደብ ናይ ታጁራን ይጥቀሙ ኣለዉ ቀፃሊ እውን ኣብ ናይ ኬንያ ብወገን ሞያሌ ዘሎ ናይ ቢሳሶ ዝበሃል ወደብ ብሓባር ኮይኖም የማዕብሉ ከም ዘለዎ ቀጥታ እውን ካብዚ ናይ ቢሳሶ ዝግበር ወደብ ምስተወደአ እቲ ኮንቴይነራት
ኣብ መሬት ኢትዮጵያ ኮይኑ ካብ ናይ ክራይ ወለድ ብዙሕ ወፃኢታት ከምዚ ከድሕኖም ከም ዝኽእል ይሕበር ኣሎ ኣብዚ ናይ መፍትሒ ናይ ምምራቕ ናይ ወደብ በርበራ ዝነበረ ናይ መጓዓዝያን ናይ ሚኒስተር ዳግማዊት ሞገስ ዘበለቶ ብወገን ናይ ወገን መጓዓዝያ ክበሃል ከሎ ጥራይ ብናይ ባቡርን ከምኡ ድማ ብናይ ሓይሊ ኣየርን ብናይ ባሕርን ንኣፍሪካ ከም ንኩሉ መራኸቢ ኢትዮጵያ ቀንዲ ማእከል ንክትከውን ክሳብ ናይ 2030 ዘሎ ኣበርቲዖም ክሰርሕሉ ምዃኑ ነዚ ዘሎ ብገፊሕ ክዓይሉ ምዃኑ ኣብቲ ናይ መግለፂ ሂባ ስለዚ እዚ ብጣዕሚ ኣወንታዊ ዝኾነ ነገር እዩ እቲ ናይ ኣብ ቀፃሊ እውን እቲ ናይ መንገዲ ምስ ተወድአ እዚ ናይ ዓሰብ ይኹን ባፅዕ ኮታ እቲ ቅድሚ ሕጂ ብገለገለ ጋዜጠኛታትና ባህልትን ኣብ ገለ ሚድያታትን እናወፁ ኣብዚ ናይ ወደብ ዝነበረ ግጋር ትርክቲ ሓንሳብ ድሕሪቲ ናይ 91 ነፃ ምዃን ኤርትራ እቲ ናይ ነዊሕ ብርካ ቅርፂ ምክያድ ኣብ 23-25 ኣፕሪል 1993 ናይ ሪፈረንደም ተኻይዱ 99.8 ከሚቲ ነፃነት ድሕሪ ምምራፁ ኣብ ሕቡራት መንግስታት ኣሜሪካ እውን ነፃ ሕቡራት መንግስታት ሃገራት ነፃ ዝኾነት ኣገር ምስኮነ ቀፃሊ ጌጋ ዝኾነ ትርክቲ ኢትዮጵያ ርእሳ ተቆሪፃ ዓባይ ሃገር ብዘይ ወደብ እንዳበልካ ትርክቲ እውን ሓደ ግዜ እውን እቲ ናይ ኢትዮጵያ ቀይሕ ማለት ኣብ ቀይሕ ባሕሪ ሓይሊ ባሕሪ ከነቆምና ክብሉ ከለዉ ብዙሕ ብወገን ኤርትራውያን ካብ ስምዒት ተበገሰ እዚ ሓይሊ ባሕሪ ሓይሊ ዘይብላ ሃገርሲ ባሕሪ ዘይብላ ሃገርሲ ሓይሊ ባሕሪ ከተቆሙ ከመይ እያ ዝብል ኣነ ንገዛእ ርሳይ ከመይ ዝብል ይገርመኒ ነይሩ تكون الحديث تيزقوم حيل بحرنا بزنا باربرا وده ترى إنه نبرة مصان تون ديكونس حيل بحرنا إثيوبيا ونابو كهون مخان موتيناي كل الأورمو بريسنتيز نبرة لما مقرص هذا جزء بقزيت تحتيتو بحر زي بالله هجرسي كم يجرى حيل بحر توم مبزولو من يفلت إثيوبيا أنت معتي بحري اللي هو خوني لما زي حجن رجال لنا أنا برا مدة زي شرح لوش لوش دبرو أبزح لفنا بالتقدنا أخي باز نبرون منستر قدم منستر أبي أحمد نايب التقدنا أذكره أب أي بحر زلوا تصعنون كم دم تصبيهم يعني حيل بحر إثيوبيان تقرأت كجبر كم زلوا غزارة كله كسب زحجي ناي ناي ودب برا زغفت أنا نجزار سي أبي إذا حيل بحر زغون زبل ناي مقران كستانيرني ما دقيمة زي ناي بحري وننتي كوينهم تيس زليو نقرات كون سلز قربنا حواتنا زخون إثيوبيان وقاعد أسبلكم نقولكم زعبا ناي زي ناي ودب زبراني حبرتا أبزي تطوابل الأخو دهري حصار مساقا قري ما تملي سخم الله مباركة لي بزعبا في ناي حورات منقصات بايتوت ستتا قبل عليتي ناي رايسن سودان ناي أباي كتب أمونغو إثيوبيان سودان مصر نزلو تم حمشتي كونتي أبلات بايتوت ستان كوم تم حصرت حمشتي زي كونتي أبلات زلو بنا نفسه كفاغرات مجلسي توعيبو أمتي كابلهم هاجرات زوار نبر مجلسي ني أفريقيا قداي وين أفريقيا شجر بأفريقيا وين نفتحي كبر كندلوس الذي تمليسهم نايسلستي هاجرات زربح سمع أمتي مبزحتو 99 حمشتن كميتي تكنيكاوي قدات درجة تفتح سلة زلوت تنترفن دلو حمشتك 17 كميتي نعون بتي تطبق منفس من يسرست هجرات زربح كونتات بمعرة تتكلم تزخون كونتات كسم كجبرون حدا بوليتيكا وزخون وصلنا كجبرو مخريطة بهيلهم سلزي تقولتاي كم تي أقدمهم إثيوبياويان تي قلتاي ناي هداسة قدب بيت أفريقيا أفريقياوي قداش زخون بأفريقياويان كسب التحلون زبلوه حجد ما بناي كرم حجاب حلف عمد بناي أفريقيا بريسيدنت دو أفريقيا زمرح نيرو زي كيلو ما حجي بناي
ኮንጎ ዲሞክራሲያዊት ፊሊፕ ቲሺሺሌ ዝምራሕ ኮይኑ ናብኡ ተመሊሶም ፍትሓዊ ዝኾነ ንክልተ ሃገራት ዝርብሕ ስምምዕ ክገብሩ ከም ዘለዎም ከም ውሳነ ከም ዝተዋህበ ብጣዕሚ ዘሐጉስ ደስ ዘብል ውሳነ ንኣሕዋትና ኢትዮጵያውያን እዚ ክብል ከለኹ ግን ህዝቢ ሱዳን ዘዕቆበናን ፈታዊናን ለዋህ ዝኾነ ህዝቢ እውን ክጥቀም የብሉን ክጉዳእ ኣለዎ ማለት ኣይኮንኩን ህዝቢ ምስሪ እውን ኩሎም ተጠቀምቲ ዝኾኑ ዝፍታሕ ንውሳነ ክንበፅሑ እውን ኣነ እናተይ ናይ ገዛ ርእሰይ ዘለኒ ትምኒት እዩ ምክንያቱ ኣብ ግጭትን ህውከትን ዝመፅእ ረብሓ የለን ከምቲ ቅድሚ ሕጂ ኣብ ዝሓለፈ ግዜ ኣሞራ ሓደ ናይ ኣሞራ ክልተ ሕማት ኒል ሓለውቲ ናይ ኒል ዝብል ወታደራዊ ልምምድ ኣብ መንጎ ሱዳንን ግብፅን ዝተፈጠረ ኩነታት እዚ ድማ ኣብ ልዕሊ ኢትዮጵያ ፀቕጢ ንምግባር ነይሩ እዚ ፀቕጢ እዚ ወይ እውን ብወገን ናይ ኣሜሪካ ናይ ፍሉይ ልኡኽ ዝኾነ ናይ ቀርኒ ኣፍሪካ ፌልትማን ከምኡውን ናይ ኣሜሪካ ስቴትመንት ኣብ ዝሓለፈ ናይ መራሒ ዝነበረ ዶናልድ ትራምፕ ብኩሎም ከምኡውን ጎረቤትናን ሓውናን ዘዕቆቡናን ህዝቢ ሱዳን ህዝቢ ምስሩን ኣብቲ ናይ ሓደ ከባቢ ዘለና ስለዝኾና ኢትዮጵያን ሱዳንን ምስርን ኣብቲ ናይ ዶብ ተዋሪቱ ዝኸይድ ወሓዚ በቲ ናይ ሃገራዊ ሕጊ መሰረት ንኩሎም ጥቕምታት ዝዓይ ስምምዕ ንክገብሩ ዘለኒ ትምኒት እንዳገለፅኩ ኣብዚ ወርሒ 7 እቲ ናይ ካልኣይ ግዜ ናይ ኣባይ ምምላእ ጀሚሩ ኣሎ እቲ ናይ ህዳሴ ግድብ ማለት እዩ ናይ ራሽን ሱዳን እሞ በተን ክልተ ቶርቢናት እንዳስርሐ ድማ ኤሌክትሪክ ከመንጩ ክጅምር እዩ ይበሃል ኣሎ በቲ ናይ ስለሺ በቀለ ናይ መስኖ ናይ ኢትዮጵያ ሚኒስተር ተስፋ ገብር ናይቲ ግድብ ኩሉ ዕማሙ ወዲኡ እቲ ኣብ መንጎኦም ዘሎ ፍልልያትን ወዲኦም ሰላም ዘሎ ንምዕባለን ኩሉ ሃገራት ዝጠቅም ነገር ክፍጠር ንሕና እውን ኣብ ቀርኒ ኣፍሪካ ንርከብ ከም ኤርትራውያን ነተን ኤርትራ ሃገርና ካብዚ ናይ ኤሌክትሪክ ተጠቃሚት ክትከውንን ከምቲ ኣብቲ ዝሓለፈ ኣቐዲመ ጠቐስኮ ናይ ወደብ ኣብ ገለገለ ሰባት ናይ ወደብን ቀይሕ ባሕርን ዝብል ዝነበሮም ጉጉይ ዝኾነ ናይ ተረኽቲ ሓንሳብ ኤርትራ ካብ ኢትዮጵያ ተፈልያ ኢትዮጵያ ከም ርእሳ ተቆርፀ ሰብ ብዘይ ወደብ ክትነብር ኣይትኽእልን እያ ልዕሊ 120 ወይ 110 ሚልዮን ህዝቢ ብዘይ ወደብ እንዳበሉ ሕጂ ግን ወነንቲ ወደብ ኮይኖም ብዝተፈላለዩ ሃገራት ምስምማዕ ናይ ወደብ ተውን መውፅን ንቀፃሊ ምዕባሊኦም ኣብ ደገ ዝኸፍት መንገዲ ተፈጢሩ ስለ ዘሎ ንሶም እቲ ዘድልዮም ካባና ብናይ ወደብ ዲ ካሊእ ንሕና ንኻት ካብኦም ንደልዮም ናይ ቁጠባ ኢንቴግሬት ማለት ናይ ሓባር ናይ ምውሃድ ናይ ቁጠባን ናይ ፖለቲካን ናይ ፀጥታ ናይ ኩሉ ኣብ መንጎና ሃልዩ ምስ ኢትዮጵያ ናይ ሰላም ዘንፍርን ግዝያት ዘምፅእ ክኾነልና እዚ ሕጂ ናይ ግድብ ኣባይ ተስፋ እናገበርኩ እቶም ሱዳናውያን እውን ካብቲ ዝመፅእ ኣነ ኣብ ሱዳን ኣብ ዝነበርኩሉ እዋን ዓመት ክመፅእ ከሎ ዝመፅእ ናይ ውሕጅን ናይ ምዕናው ገዛውትን ኣዝዩ ብዙሕ እሞ ንሳቶም እውን እቲ ናይ መስኖ ሚኒስተር ናይ ሱዳን ገሊፅዎ እዩ ጥቕሚ ሱዳን ተዘይኮይኑ ንዕኦም ዝጎድእ ከም ዘይኮነ ስለዚ ምስሪ እውን እቲ ናብኦም ክበፅሕ ዝኽእል ማይ ከምቲ ንሶም ዘለዎ ታሪኻዊ ብፅሒትና ዘይኮነስ ፍትሓዊ ዝኾነ ናይ ማይ ኣከፋፍላ ክህሉ ላም ልቦም ተመሊሶም ድማ ኣብ ቤት ኣፍሪካ ኩለን ሃገራት ጠቅም ስማዕ ገብሩ ተስፋ እናገበርኩ ኣብቲ ዝተኻየደ ናይ ዲፕሎማስያዊ ዝርርብ ብወፃኢ ሃገራት ግን ንሶም ዝሓሰቡ ናይ ኣሜሪካን ናይ ባይቶ ፀጥታን ንዕኦም ዘመዘነ ውሳኔ ብፍላይ ናይ ዓረብ ሊግ ዝሕጅን ናይ ባይቶ ሕቡራት ፀጥታ ነዚ ጉዳይ ምልክት ኣባል ናይ ካብተን ናይ ቀወምቲ ኣባል ዝኾነት ቱኒዝያ እያ ነዚ ሕቶ ኣቕሪባቶ ናይ ከምኡውን ናይ ዓረብ ሊግ እቶም ናይ ዓረብ ሊግ ንዓረብ ጥራይ ቱኒዝያውን ንዓረብ ጥራይ መዚኖም ዓለም ሎሚ ኣብ ናይ ቁጠባ ናይ ኢንቴግሬት ወይ ናይ ቁጠባ ምውሃድ ዘለትሉ እዋን ንሓደ ወገን ብወገን ጥራይ ምድጋፍ ኣገዳሲ ኣይኮነን እሞ ንሶም እውን ናይ ኩለን ሃገራት ብማዕረ ሕጋውን ፍትሓውን ዝኾነ ናይ ማይ ኣከፋፍላ ገይሮም ኣብ ሓደ ነጥቢ ክወፅሑ ተስፋ ገበር ቀፂለ እዚ ናይ ድሕሪቲ
ወታደራዊ ናይ ካብ ትግራይ ናይ ኢትዮጵያ ፌደራል ወታደራት ዝወፁ እቶም ናይ ትግራይ ኣመሓደርቲ ናይ ክልል ኣመሓደርቲ ድማ ካብቲ ዝነበሩ በረኻታትን ስንጭረታቶም ሪሶም ናብ ከተማታት መፅኦም ኣብ ውሽጢ ትግራይ ከም ዘለዉ ይፍለጥ ኣሎ እሞ እቲ እንደገና ነቲ ዝተፈጠረ ኩናት ነቲ ዝዓነወ ንምፅጋንን ነቲ ዝተፈጠረ ናይ መንጎ ክልቲኡ ማለት ፌደራላውን ናይ ክልል ትግራይ ግጭት ብሓደ ፖለቲካዊ ምዕብል ተገይሩሉ ናብ ናይ ሰላም ሃገራዊ ወይ ናይ ሙሉእ ኢትዮጵያ ሃገራዊ ምምያድ ጌርካ ነቲ ዘሎ ጉዳያት ኣብ መንጎኦም ክፈትሑ ይግባእ እዩ ብወገነይ እንተኾነ ግን ሕጂ ግን ናብ ኤርትራን ናብ ናይ ክልል ኣምሓራ ገና ናይ ውግእ ጥሩምባ ንፋሕ ኣገዳሲ ኮይኑ ተረኣየንን ፅቡቕ ኣይኮነን ንህዝቢ ትግራይ ወሪድዎ ዘሎ ኣደራዕን ሞት ምፍንቓልን ሽግራትን ቀሊል ኣይኮነን ተመሊስካ ናብ ኩናት ምእታውን ነቲ ህዝቢ ኣብ ከመይ ዝበለ ሽግር ክኣቱ ምዃኑ እዚ ብሩህ እዩ እሞ ኣብዚ እዋን እዚ ኣብ ማዓስከር ስደተኛታት ዝርከቡ ኤርትራውያን እውን ብዙሓት ግፍዒ ይወርዶም ከም ዘሎ ይቕተሉ ከም ዘለዎ ይግለጽ ኣሎ ከምኡ እውን ድሕሪ ናይ ፌደራላዊ ወታደር ካብ ኢትዮጵያ ምውፃእ ገለገለ ምስ ፌደራል ትድግፉ ነርኩም ተብሉናልኩም ኮታ ቅድሚቲ ፌደራላዊ ናይ ፌደራል ናይ ኢትዮጵያ ፌደራላዊ ወታደራት ምህላው ዝነበረ ይቕተሉ ኣለዉ ይዕምፁ ኣለዉ ናይ ኤርትራ መንግስቲ እውን ከምኡ ዝብል ዝነበረ ዘመተታት ሕጂ ናይ ፌደራል ወታደራት የለውን ናይ ኤርትራ ወታደር እውን የለውን እንተኾነ ግን እቲ ቅትለት እቲ ዓመፅ እቲ በደል ካብቲ ቅድም ፌደራል ከሎ ዝበሃል ዝነበረ ወይ ናይ ኤርትራ ወታደራት ኣለዉ ክበሃል ከሎ ዝነበረ ዕጥፊ ኣብኡ ዘለዉ ናይ ረድኤታት ኤንጂኦ ማሕበራት እውን ነዚታት ይርእዎን ይዕዘብዎን ስለ ዘለዉ ይገልፁ ኣለዉ ግን ዝኾነ ይኹን ስጉምቲ ወሰዱን ክንሪአን ክነፀረይና ጥራይ ዝብል ሓሳብ የቕርቡ እሞ እንታይ ሓደ ቅድሚ ሕጂ እውን ገሊፅዮ ነይረ ኣብ ሓንቲ ቪድዮ ኔክስት ታይም ማለት ሴክሹዋል ቫዮለንስ ኢን ትግራይ ዝብል ወይ ፆታዊ መጥቃዕቲ ኣብ ትግራይ ዝብል ነዚ ምርኩስ ገይረ ማለት ናትናኤል ኣስመላሽ ተባሃለ ኣክቲቪስቲ ናብ ትግራይ ከይዱ ረድኤት ንክብፅሕን እቲ ኣብኡ ዝዓዘቦን ምስ ናይ የነታ ቲብ ዝገበሮ ቃለ መጠይቅ ካብ ገለ ቀንጭበ ወሲደ ነቲ ንሱ ዝበሎ ሓበሬታ ናባኹም ኣቕሪበ ነይረ ሕጂ እውን ብሰፊሕ ምስ ኣረጋይ ሓጎስ ኣብ ዝገበሮ ናይ ቃል ምሕትት እቲ ኣብ ወታደራት ኤርትራ ይዕምፁን ይደፍሩን ይቅትሉን ዝበሃል ዝነበረ ብፌደራላውን ነዚ ብሩህ ገይሩ ኣብቲ ናይ ምስ ኣረጋይ ሓጎስ ዝገበሮ ቃል ምሕትት ሓቢርዎ ስለ ዘሎ ብዝበለፀ ብሰፊሑ ማለት ናይ 2 ሰዓትን 53 ደቂቕ ኢንተርቪው ገይሩሉ ኣሎ ካብ ኤርትራውያን ይኹን ካብ ዝተፈላለዩ እውን ዘቕረበ ሕቶ መሊሱ ሎ እሞ ኣነ እውን ኣብታ ናተይ ሴክሹዋል ቫዮለንስ ኢን ትግራይ ትብል ገይረያ ዘለኹ እታ ናቱ ናትናይ ኣስመላሽ ምርኩስ ምግባር ነዛ ቪድዮ እዚኣ ሰሪሕያ ነይረ እሞ ሕጂቲ ብወገን ናይ ዋሓድ ዝበሃል ዘሎ ወታደራት ኤርትራ ወይ ድማ ናይ ፌደራላዊ ወታደራት ዘይኮኑስ ንሶም ቅድሚ ሕጂ ዝፈፀሙን ሕጂ ዝፍፀሙ ዘሎ ወንጀላት ከምቲ ኣክቲቪስቲ ናትናኤል ኣስመላሽ ዝበሎ ብዙሕ እሞ ትግራዋት ብትግራዋት ነንሕዱ ይቃተል ከም ዘሎ እዩ ዝሕብር ዘሎ እዚ ድማ ብጣዕሚ ኣሸጋሪ ዝኾነ ኩነታት ኣብ ትግራይ ተፈጢሩ ከም ዘሎ ነዚ ግን ማሕበረሰብ ዓለምን ኩሎም ፈተውቲ ሰላምን ከምኡ ድማ ኣክቲቪስቲ ከም ናትናኤል ዝኣመሰሉን ነዚ ዘሎ ህሉ ኩነታት ኣብ ትግራይ እንዳቃልዑ ናብ ንቡርን ሰላምን ህዝቢ ትግራይ ብሰላም ዝነበረሉ ኩነታት ንክፍጠር ዘለና ምኔት እናገለፅኩ ከምቲ ሓውና ናትናኤል ኣስመላሽ ዝበሎ ግን ን5 ወይ 10 ዓመት እዚ ሕጂ ዘሎ ትግራይ ኩነታት ከምዚ ዝቕፅል ምዃኑን ምክንያቱ እቲ ዘሎ ኣመሓዳሪ ወይ ምሕደራ ኣብ ትግራይ ካብዚ ነፃ ክገብር ዝኽእል ከም ዘይኮነ ቀፃሊ ኣብ ኩናትን ፀረ ወረ ኩናትን ከምኡ እውን ኣብ መቕተልትን ግፍዕን ምትፋር ደቂ ኣንስትዮን እዮም ዘለዉ ኢሉ እሞ ማሕበረታ ህዝቢ እቶም ኣብ ናይ ኤንጂኦ ዘለዉ ናይ ረድኤት ነዚ ኩነታት እዚ መፍትሒ ክገብሩ ፀቕጢ ክገብሩሎም ዘለኒ ኣነ እውን ምነት እናገለፅኩ ሎሚ መዓልቲ ዘዳልኻ ቪድዮ ከምዚኣ ትመስል ነይራ
ሰላም ቀዳም ሰንበትን ሰላም ለኹም ይግበረልኩም ዳወልኩ ስጋብ ብኻሊእ ቪድዮ ንመለስ ቻው ደሓን ኩኑ Tell me pretty lies, look me in the face. Tell me that you love me, even if it's fake.